راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام أبزز اللقمو كبرا سمعتي لومي سولوس تشعت لكاتيتيو دهر زينا سومناوي مدب سبورت كلونايو أرستا زينا كقدم لكم ኤርትራ በእምነቶም ተኣሲሮም ጸንሑ ልዕሊ 67 ተፈቲሖም ኣብዚ ሒዝና ዘለና ዓመት ብውሕዱ 9 ኤርትራውያን ፕሮፌሽናል ተቐዳደምቲ ብሽክለታ ኣብ ኣህጉራዊ ውድድራት ክሳተፉ እዮም ሕብረት ኤውሮጳ ኤርትራ ካብ ትግራይ ሰራዊታ ክትስሕብ ብኣሜሪካ ንዝቐረበ ጻውዒት ከም ዝድግፍ ኣፍሊጡ ሬድዮ ኤረና ዜና ብዝርዝር ኣብ ኤርትራ ኣብ ዝሓለፈ ቀንያት ልዕሊ 60 ኣመንቲ ክርስትና ጴንጤቆስታል ካብ ማእሰርቲ ከም ዝተፈትሑ ዝተፈላለዩ ምንጭታት ኣረጋጊጾም እቶም ዝበዝሑ ደቂ ኣንስትዮ ዝርከብዎም ኣመንቲ ጴንጤቆስታል ገሊኦም ልዕሊ 14 ዓመታት ኣብ ማእሰርቲ ዝጸንሑ እዮም መንግስቲ ኤርትራ ብእምነቶም ካብ ዝኣሰሮም ኣሽሓት ሰባት ንገሊኦም በብእዋኑ ብዋሕስ ክፈትሕ እኳ እንተጸንሐ ገና ኣማይት ኣብ ማእሰርቲ ከም ዘለው ይፍለጥ ኣብ ኤርትራ ካብ ጽባሕ ናጽነታት ሒዙ ኣሽሓት ኣመንቲ ምስልምና መሰኻክር ጀሆቫ ጴንጤቆስታል ክርስትና ኦርቶዶክሳዊት ቤተ ክርስቲያንን ካልኦት ሃይማኖታትን ተኣሲሮም እዮም ኤርትራ ከም ናጽነት እምነት ዝኣመሰለ መሰረታዊ መሰላት ደቂ ሰብ ካብ ዘይክበረለን ሃገራት ምስ ቀዳሞት እያ ትስራሕ ኣብዚ ሒዝናያ ዘለና ዓመት ምስ ዝተፈላለዩ ዓበይቲ ክለባት ዓለምና ዝተሓቕፉ 9 ኤርትራውያን ፕሮፌሽናል ተቐዳደምቲ ብሽክለታ ኣብ ኣህጉራዊ ውድድራት ክሳተፉ እዮም ንኣስታት 2 ዋርሕ ኣዕሪፉ ዝጸንሐ ኣህጉራዊ ቅድድማት ብሽክለታ ዳግም ኣብ ዝጅምረሉ ዘሎ እዋን ክለባት ሓቒፎኖኦም ዘለዋ ፕሮፌሽናል ተቐዳደምቲ ወግዓዊ ይገብራ ኣለዋ በዚ መሰረት ኤርትራውያን ተቐዳደምቲ ናትናኤል ብርሃነ ንፈረንሳዊት ኮፊዲስ መራዊ ቅዱስ ንካዛክስታናዊት ኣስታና ፕሪመርቴክ ኣማኑኤል ገብረ እግዚአብሔር ንኣሜሪካዊት ትሬክ ሴጋፍሬዶ ቢንያም ግርማይን ያዕቆብ ደመሳይን ንፈረንሳዊት ዴልኮ ናትናኤል ተስፋጽን ንኢጣልያዊት ጂዮካቶሊ ስድሪሜክ መክሰብ ደበሳይ ንጀርመናዊት ክለብ ባይኬድ ሄኖክ ሙሉ ብርሃን ደቡብ ኣፍሪቃዊት ቲም ኩቤካ መትከል ኢዮብ ንማሌዥያዊት ተሬንጋኑን ወኪሎም ኣብ ኣህጉራዊ መድረኻት ቅድድም ብሽክለታ ክንሪኦም ኢና መትከል ኢዮብ ድሮ ዝሓለፈ ቀዳም ኣብ ቱርኪያ ብዝተኻየደ ብግራንድ ፕሪክስስ ኣላንያ ብዝፍለጥ ክላሲካል ቅድድም ናይዚ ዓመት ፈላሚ ውድድሩ ኣሰላሲሉ መራዊ ቅዱስን ቢንያም ግርማይን በብወገኖም ካብ ሐሙስ 11 ክሳብ ሰንበት 14 ለካቲት ኣብ ፈረንሳ ዝካየድ መበል ሻድሻይ ውድድር ብሽክለታ ቱር ደ ላ ፕሮቫንስ ክሳተፉ እዮም ከብራ ሰማዕትና ብዛዕባ ቅድድም ብሽክለታ ኩዕሶ እግርን ካልእን ዘጠቓለለ ሰሙናዊ መደብ ስፖርት ኣብ ናይ ሎሚ ትሕዝቶና ክቐርብ ምዃኑ ኣቐዲምና ክንሕብረኩም ንፈቱ ኤርትራ ካብ ትግራይ ሰራዊታ ክትስሕብ ብኣሜሪካ ንዝቐረበ ጻውዒት ከም ዝድግፍ ሕብረት ኤውሮጳ ኣብ ዘውፅኦ መግለጺ ኣፍሊጡ እቲ ሕብረት ኣብ ኩነታት ትግራይ ኣመልኪቱ ኣብ ዘርግሖ መግለጺ መንግስቲ ኢትዮጵያ ናብቲ ክልል ሰብኣዊ ሓገዛት ክኣቱ ክፈቅድ እውን ሓቲትሎ ኣብ ትግራይ ክሳብ ዓልየት ናይ ምጽናት ገበናት ከም ዝተፈጸመ ዘመልክቱ ጸብጻባት ከም ዘለው ዝጠቐሰ መግለጺ ናይቲ ሕብረት ነዚ ኣብ ምግዳድ ተራ ኣለዎ ዝበሎ ሰራዊት ኤርትራ ብዝቐልጠፈ ክወፅእ ጸዊዑ እቲ ሕብረት ነዚ ጻውዒት ዘቕርብ ዘሎ ብሚኒስተር ጉዳያት ወጻኢ ፊንላንድ ፔካ ሃቪስቶ ዝምራሕ ፍሉይ ልኡኹ ናብ ኢትዮጵያ ኣብ ዝሰደደሉ እዋን እዩ እቲ ልኡኽ ብዘይካዚ ኣብ መንጎ ኢትዮጵያን ሱዳንን ተፈጢሩ ዘሎ ደባዊ ግጭት እውን ንክልቲኦም ወገናት ንምቅራብ ናብ ካርቱም ምብጻሕ ከም ዘካየደ ተገሊጹ ሕብረት ኤውሮጳ ምስ ናይ ትግራይ ኩናት ተታሒዙ ንኢትዮጵያ ዝመደቦ ናይ ኣስታት 80 ሚልዮን ዩሮ ፊናንሳዊ ሓገዝ ደው ኣቢልዎ እዩ ብዘይካዚ መራሕቲ ጀርመንን ፈረንሳን በብወገኖም ምስ ቀዳማይ ሚኒስተር ኣብይ ኣሕመድ ኣብ ዘካየድዎ ናይ ቴሌፎን ዝርርብ ናብ ትግራይ ህፁፅ ሰብኣዊ ሓገዝ ክባፅሕን ጋዜጠኛታት ድማ ብዛዕባ እቲ ኩነታት ጸብጻብ ከቕርቡ ናብ ትግራይ ክኣትዉ ክፍቀደሎምን ጻውዒት ኣቕሪቦም እዮም ብናይ ብሄር ግጭታት እትሕመስ ዘላ ኢትዮጵያ ኣብ ትግራይ ይኹን ካልእ ኩርናዓት ሃገር ዝፍጸም ዘሎ ዓመጻት ግፍዒ ኣልማማ ማእሰርትን ካልእ ገበናትን ንምኽዋል መንግስቲ ሃገር ኣብ ልዕሊ ናጻ ፕረስ ናይ ምዕፋን ስጉምታት ይወስድ ከም ዘሎ ተጣበቕቲ ሰብኣዊ መሰላትን መሰል ጋዜጠኛታትን ይወቕሱ ከብራ ሰማዕትና ዜና ተዛዚሙሎ ቀጺሉ መደብ ስፖርት ከስዕብ እዩ ደጊምና ምክትታልኩም ንዕድም سلام انتعنا نعقدكم يخون زي خبركم أفكار سبورت أبناء لومي سولست شعات لكاتيت 2021 فنونا
ሓበሬታዊ ኣዛናይን ኣገራምን ትሕዝቶታት ዝሓቆፈ መደብ ስፖርት ሒዝናልኩም ኣብ ሰዓትና ተረኺብና ኣለና ክሳብ መፈጸምታ ምሳና ክትጸንሑ ብኽብሪ ንዕድመኩም ዝተፈላለዩ ዓበይቲ ኣህጉራውያን ውድድራት ብሽክለታ ዓለምና ንኣስታት 2 ወርሕ ብምኽንያት ዕረፍቲ ከይተኻየዱ ድሕሪ ምጽንሖም ዳግማይ ጀሚሮም ኣለዉ ኣብዚ ሒዝናዮ ዘለና ዓመት ኤርትራውያን ተቐዳድምቲ ናትናኤል ብርሃነ ንፈረንሳዊት ወርልድ ቲም ኮፊዲስ መርሃዊ ቅዱስ ንካዛክስታናዊት ወርልድ ቱር ቲም ኣስታና ፕሪመርቴክ ኣማኑኤል ገብረ እግዚአብሔር ንኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ቢንያም ግርማይን ያዕቆብ ደበሳይን ንፈረንሳዊት ፕሮ ቲም ዴልኮ ናትናኤል ተስፋጽየን ንኢጣልያዊት ፕሮ ቲም አንድሮኒ ጄካቶሊ ሴድሪሜክ መኽሰብ ደበሳይ ንጀርመናዊት ኮንቲኔንታል ክለብ ባይከይድ ሄኖክ ምሉ ብርሃን ንደቡብ አፍሪካዊት ኮንቲኔንታል ቲም ኩቤካ መትከል ኢዮብ ንማሌዥያዊት ኮንቲኔንታል ቲም ቴሬንጋኑ ወኪሎም ክቀዳዶም እዮም መትከል ኢዮብ ድሮ ዝሓለፈ ቀዳም 6 ለካቲት ኣብ ቱርኪ ኣብ ዝተኻየደ ብግራንድ ፕሪክስስ ኣላንያ ኣብ ዝፍለጥ ክላሲካል ቅድድም ናይዚ ዓመት ፈላሚ ውድድሩ ዘሰላሰለ ክኸውን ከሎ መበል 45 ተርታ ኮይኑ ድማ ኣትዩ ነቲ 147.8 ኪሎ ሜትር ሸፈነ ቅድድም ኢጣልያዊ ተቐዳዳማይ ክለብ ባርዲያኒ ዳቪድ ጋብሮ ተዓዊትሉ መትከል ብተወሳኺ ብሰንበት ብዓወት ቤላሩስያዊ ተቐዳዳማይ ክለብ ቤላዝ ራማን ሺሽኮ ኣብ ተዛዘመ 157.6 ኪሎ ሜትር ርሕቀት ዝነበሮ ውድድር ግራንድ ፕሪክስስ ካዛፒሳውን ዝተቐዳደመ ክኸውን ከሎ መበል 34 ደረጃ ሒዙ መራዊ ቅዱስን ቢንያም ግርማይን በብወገኖም ካብ ድሕሪ ጽባሕ ሐሙስ ጀሚሩ ክሳብ ዝመጽእ ሰንበት 14 ለካቲት ኣብ ፈረንሳ ኣብ ዝካየድ መበል 6 ውድድር ብሽክለታ ቱር ደ ላ ፕሮቫንስ ክሳተፉ እዮም ኤርትራዊ ሽወደናዊ ኣሌክሳንደር ኢሳቅ ጋንቱ ክለብ ሪያል ሶሲዳድ ብሰንበት 7 ለካቲት አንጻር ክለብ ካዲዝ ኣብ ዝገበረቶ ጾታ ብክልተ ሸቶታት ደሚቑ ኣብዚ ሪያል ሶሲዳድ 4-1 ዝተዓወተሉ ግጥም ኣሌክሳንደር ነተን ክልተ ጎላት ብድሕሪ ዕረፍቲ ብናይ 5 ደቂቕ ፍልልይ ኣብ መበል 54 ከምኡውን 59 ደቂቕ እዩ ኣመስጊቦን ኣብ ናይዚ ዓመተ ስፖርት ውድድር ላሊጋ ሳንታንዳር እስጳኛ ኣሌክሳንደር 8 ጎላት ተቆፂሩሎ ጋንቱ ድማ ብ35 ነጥቢ መበል 6 ደረጃ ሒዛላ ሚካኤል ዝተባህለ ውላዱ ንኣካፋሊ ኤቨርተን ኣላን ማርኩዝ ኣሎፔቺያ ዝተባህለ ሕማም ተጠቂዑ ይርከብ እዚ ሕማም እዚ ንጸጉሪ ርእሲ ያርጊፉ ንርእሲ መላጥ ዝገብር ጸገም እዩ ንሕማም ሚካኤል ዝተገንዘበ ብራዚላዊ ኣላን ውላዱ ጸጉሪ ርእሱ ረጊፉ ብምምላጡ ሕማቕ ከይስምዖ ካብ ዝብል ኣብ ዝሓለፈ ሒደት መዓልታት ሓደ ቅዱስ ትልሚ ኣበጊሱ ብመሰረት ትልሚ ድማ ንጸጉሪ ርእሱ ብመንገዲ ሚካኤል ወዱ ከም ዝላጸ ገይሩ ከም ውጽኢት ናይዚ ኣቦን ወድን ብሓባር መላጣት ኮይኖም በዓልቲ ቤቱ ንኣላን ቢሼንካ መዘከርታ ስእሊ ናይ ክልቲዮም ብምትራፍ ኣብ ኢንስታግራም ለጢፋቶ ነቲ ስእሊ ኸኣ የቐኒየለይ ኣፍቃርየይ ኣላን ኣብ ዓለም ዝድነቕ ኣቦ ስለ ዝኾንካ ሓደ ተምሳል ኣቦን ወድን ብዝብል ጽሑፍ ኣሰንያቶ ብራዚላውያን ዳኒ ኣልቫዝን ማርሴሎን ዓለምና ካብ ዝረኣየቶም ገለ ብሉጻት ናይ ክንፊ ተኸላኸልቲ እዮም እዞም ክልተ ተጻወቲ ኣብ ውድድር ላሊጋ ሳንታንዳር እስጳኛ አንጻር ሓድሕድ ይጻወቱ ነይሮም እዮም ኣብ የማናይ ክንፊ ዝጻወት ኣልቫዝ ካብ 2008 ክሳብ 2016 ን8 ዓመታት ምስ ባርሴሎና ዝተሰለፈ ክኸውን ከሎ ኣብ ጸጋማይ ክንፊ ዝነጥፍ ማርሴሎ ድማ ካብ 2006 ጀሚሩ ክሳብ ሕጂ ማልያ ሪያል ማድሪድ ለቢሱ ካብ ዝጻወት 15 ዓመታት ረጊጹሎ ዝሓለፈ ዓርቢ ወግዓዊ ማህደር ትዊተር ሻምፒዮንስ ሊግ ኤሮጳ ንስእሊ ናይዞም ንሃገራዊት ጋንታ ብራዚል ወኪሎም ብቕደም ተኸተል 118 ከምኡውን 58 ግጥማት ዘሰላሰሉ ኣልቫዝን ማርሴሎን ለጢፉ ምኖም ብሉጽ ከም ዝኾነ ድምፆም ንኽህቡ ነፍቀርቲ ኩዕሶ እግሪ ሕቶ ኣቕሪቡ ነይሩ በቲ ዝተኣከበ ድምፂ 43.7 ሚእታዊት ንኣልቫዝ 35.4 ሚእታዊት ድማ ንማርሴሎ ካሓሪን ከለዉ 15.7 ሚእታዊት ድማ ድምፆም ንኽልቲዮም ወፍዮምሎም ዝተረፈ 5.2 ሚእታዊት ካ ንምውሳን ከም ዘሸገሮም ሓቢሮም እቲ ዘገርም ግን ዳኒ ኣልቫዝ ማርሴሎ ይበልጽ ኢሉ ድምፁ ክህብ እንከሎ ማርሴሎ ኸኣ ብተመሳሳሊ ድምፁ ንመወዳድርቱ ኣልቫዝ ሂብዎ በዚ ስፖርታዊ ጭውነት ከዓ ክልቲዮም ተጻወቲ በብዙሓት ኣፍቀርቲ ኩዕሶ እግሪ መቕሉላት ተባሂሎም ተወዲሶም እቲ ፍጻሜ ኣብ ዝሓለፈ ወርሒ ታሕሳስ ኣብ ውድድር ሻምፒዮን ሪዮ ዲ ጄኔሮ ብራዚል እዩ ኣጋጢሙ ንግጥም ክለባት ማሪካን ሳምፓዮ ኮራያን ንምዕዛብ ፈቓድ ዝተዋህቦም ዝተወሰኑ ደገፍቲ ክለብ ማሪካ ኣብ ስታድዮም ተረኺቦም ነይሮም ፀወታ ሓደ ብሓደ ክቕፅል ድሕሪ ምውዓሉ ኣብ መዛዘሚ ማለት ኣብ መበል 95 ደቂቕ ኣጥቃዓይ ክለብ ሳምፓዮ ኮርያ ኤመርሰን ካሪዮካ ንጋንቱ እትዕውት ጎል ኣውፂሩ ካሪዮካ ነዛ ጎል ምስ እተወ ሓጎሱ ናብቶም ሓያል ቂም ሃንቢሩሎም ዝነበረ ደገፍቲ ክለብ ማሪካ ብምኻድዩ ካብ ስፖርታዊ ስነ ምግባር ወጻእ ዝኾነ ኣገባብ ገሊጹ
እዚ ወዲ 25 ዓመት ተጻዋታይ ፈለማ ንማሊኡ ዘውፅአ ክኸውን ከሎ ቀጺሉኻ ሓጺር ስሪኡን ስረ ውሽጡን ወይ ድማ ኮስቱሙን ናብ ታሕቲ ብምውራድ መትልኡ ሒዙ ነቶም ደገፍቲ ኣወጣዊጥሎም በዚ ከይተደረተ ድማ እቲ ተግባር ኣብቶም መጋጠምቲ ዝኾኑ ተጻወቱን ደጊሞ ብዕሸላዊ ተግባራት ኤመርሰን ካሪዮካን ከምኡን ብዝተሰከሞ ስዕረትን ዝነደሩ ተጻወቲ ክለብ ማሪካ ነቲ ተጻዋታይ ብኢዶም እዮም ክሳህልዎ ተራዮም ኣባላት ክለብ ሳምፒዮ ኮርያ ብወገኖም ንወዲ ጋንቶኦም ንምክልኻል ኣብ ዝርያ ስለ ዝተዋፈሩ ሜዳ ካብ ዓውደ ግጥም ኩዕሶ እግሪ ናብ ዓውደ ክርፍስ መኸተ ጉስጢ ተለዊጡ በዚ ተግባር ዘይሓነኸ ካሪዮካ ድሕሪ ፀወታ ኣንጻር ዞም ጋንታ ኣብ ዝተጻወት ኩሉ ዝሓለፈ 3 ፀወታታት በዞም ሰባት እዚኦም ተዋሪደ ጀልጋድ ሰኽራም ህበይ እናበሉ ዘሊፎም እዮም በዚ ስለ ዝሓረቕኩኻ እቲ ዝግብኦም ሂበዮም ብምባል ንበደሉ ምኽንያት ክህበሉ ፈቲኑ ካሪዮካ ዋጋ ጥፍኣቱ ክሳብ ዝሓለፈ ዓርቢ ከይተኸፍለ ይጸኒሑ ብዓርቢ ግን ን8 ፀወታታት ንኸይስለፍ ተኣጊዱ ኩልና ከም እንፈልጦ ኣብ ህላዌ ማይን ሳዕርን ከምኡን ኩነታት ዝናብን ተመርኪሶም ካብ ቦታ ናብ ቦታ እናተንቀሳቐሱ ህይወቶም ዝመርሑ ክፋላት ሕብረተሰብ ሰበኽሳግም ተባሂሎም እዮም ዝጽውዑ ኤሎኮ ወይ ዕቡድ ብዝብል ቅጽል ስም ዝፍለጥ ኡራጋዊ ኣጥቃዒ ሰባስቲያን ኣብሬውን ካብ ጋንታ ናብ ጋንታ ንዝገበሮ ምስጋር ኣብ ግምት ምእታው ሰበኽሳግም ናይ ኩዕሶ እግሪ እንተተባሃለ ዝግብኦ እዩ ምክንያቱ ዝወዲ 44 ዓመት ተጻዋታይ ኣብ ዝሓለፈ ሳልስቲ ዝተጸንበራ ብራዚላዊት ክለብ ኣትሌቲክ ንዕኡ መበል 30 ጋንቶ እያ ብዘይካ ሰበኽሳግም ናይ ኩዕሶ እግሪ ማጅላን ናይ ኩዕሶ እግሪ ተባሂሉውን ክጥቀስ ዝኽእል ኤሌኮ ኣብዚ ዝሓለፈ 27 ዓመታት ናይ ፀወታ ጊዜኡ ኣብ ሃገራት ስፓኛ ኣርጀንቲና ሜክሲኮ ግሪክ ኤኳዶር እስራኤል ብራዚል ፓራጓይ ቺሌ ከምኡውን ኣብ ሃገሩ ፓራጓይን እናተዘዋወረ ኣብ ኩዕሶ እግሪ ነጢፉ ንሃገራዊት ጋንቱ ወኪሉ ኣብ 2 ዋንጫታት ዓለም ዝተሳተፈን ኣብ 2011 ድማ ኮፓ ኣሜሪካ ዘልዓለን ኤሎኮ ኣብ 2017 ምስ ቺሊያዊት ክለብ ኣውዳክስ ኢታልያኖ ከመበል 26 ጋንቱ ኣብ ዝተጠርነፈሉ ብጀርመናዊ ሓላዊ ውልዳት ሉትዝ ፕፋነሽተል ኣብ መጽሓፍ ክብረ ወሰን ጊንስ ተመዝጊቡ ንዝነበረ ክብሪ ሰይርዎ ብድሕሪኡ ድማ ክሳብ ሕጂ ምስ ተወሰኽቲ 4 ጋንታታት ውዕል ተፈራሪሙ ኣብ ፈለማ መስመር ምክልኻል ዝጻወት ዝነበረ ሴባስቲያን ኣብሬው ዛጊት ማልያ 29 ክለባት ለቢሱ ኣብ ዘሰላሰሎም 779 ግጥማት 404 ጎላት ታውፂሩን 404 ኳዕሳሱ ድማ ንሸቶ ኣጣዒሙን ብደረጃ ሃገራዊት ጋንታኻ ኣብ 73 ፀወታታት 31 ጎላት ብስሙ ኣጽሒፉ ዝሓለፈ ረቡዕ ኣብ ኤውሮጳዊት ሃገረ ሰርቢያ እዩ ኩላባራን ራድኒክ ክራጎያቬችን ዝተሰምያ ክለባት እናገጠማን ከለዋ ሓደ ነቲ ግጥም ዝኸለፈ ክስተት ኣጓኒፉ ሓደ ከልቢ ናብ ማእከል እቲ ፀወታ ዝሰላሰለሉ ዝነበረ ሜዳ ኣትዩ ፀወታ ክቕጽል እንተደኣ ኮይኑ እቲ ከልቢ ካብቲ ሜዳ ክእለ ስለ ዝነበሮ እቲ ከልቢ ናብ ወሰን ከም ዝወፅእ ተገይሩ ግጥም ዳግማይ ኣብ ዝቐጸለሉ እቲ ከልቢ ንተወሳኺ 2 እዋናት ብሓፈሻ ድማ ን3 ግዜ ነቲ ሜዳ ወሪርዎ ሕጂ እውን እቶም ነቲ ከልቢ ኣብ ምስጓግ ኣብ ተወሳኺ ዕማም ዝተጸምዱ ወገናት ነቲ ከልቢ ኣልዮሞ እቲ ኣይግዳዱ ከልቢ ግን በቲሉ በቲ ንራብዓይ እዋን ናብቲ ቅርዓት መጻወቲ ኩዕሶ ብምእታው ነቲ ፀወታ ዘሪግዎ በተግባራት ናይዚ ከልቢ ዝተሓለለ ዳኛ ዓቕሉ ምስ ወደአ ነቲ ኣጋጣሚ ክዋዘየሉ ይመሪጹ ነቲ መዕገርገሪ ከልቢ ብቐይሕ ካርድ ከባርሮ ወሲኑ ቀይሕ ካርድ ድማ ኣርኣዮ ከልቢ ሆየ ግን ወይ ከምንቕ ሜዳ ሓዲጉ ንምውፃእ ሓንጊዱ ህላዌ ናይዚ ከልቢ እዚ ኣብቲ ሜዳ ንቐጻልነት ናይ ፀወታ ኣብ ምልክት ሕቶ ስለ ዘእተወኻ ኣብ መወዳእታ ዳኛ ዝተመደበ ሰዓት ከይተጸንቀቐ ተጻወቱ ሒዙ ፀወታ ቋሪጹ ናብ መቐየሪ ክዳን ከምርሕ ተገዲዱ ዝሓለፈ ሰሉስ ማንቸስተር ዩናይትድ ንሳውዛምፕተን 9-0 ኣብ ዘዕነወትሉ ግጥም እቲ ብስግንጢራዊ ባህርያቱን ፍሉይ ምንቅስቓስ ኣካላቱን ዝፍለጥ ነቲ ፀወታ ዝመርሐ ዳኛ ማይክ ዲን ኣብ መበል 86 ደቓይቕ ንፖላንዳዊ ተኸላኻላይ ክለብ ሳውዛምፕተን ያን ቤድናረክ ብምስጓግ ንማንቸስተር ዩናይትድ ፍጹም ቅላዕ መጢኡላ ነይሩ ማይክ ዲን ኣብዚ ውሳኔ ዝበጽሐ ነቲ ጥፍኣት ዝበሎ ፍጻሜ ኣብ ቫር ተወኪሱ ቤድናረክ ንፈረንሳዊ ኣጥቃዒ ክለብ ማንቸስተር ዩናይትድ ኣንቷን ማርሲያል ሓንኪሉ ኣውዲቕዎ ኢሉ ኣብ መደምደምታ ስለ ዝበጽሐ እዩ ከመገላልጻ ተንተንቲ ኩዕሶ እግሪ እቲ ምትንኻፍ ናይ ቤድናረክን ማርሲያልን ስማዊ ብምንባሩ ኣይኮነንዶ ኣብ ቀይሕ ካርድ ኣብ ብጫ ካርድ እውን ዘብጽሕ ኣይነበረን
بدحر زي قطم ساوزامبتون أب متساي أب التكايدو قطمات صوتا بمايك دين خيداني طلب كم زغربت استقلت خون كله اتدانيا أب محبراو ميدياون بزح تقاوموتات بزحويو مايك دين بقدامون نقطم كلبات فولهامن ويستهامن زمرحي خون كله صوتا أب أقام ودو تخلاخلاي كلب ويستهام توماس سوچك نسربياويات قاعي كلب فولهام ألكساندر ميتروفيتش بوزبي ببركي إيدو نقنبارو تنكيفو كنسو اتتصوتاي لكع كم ببتري وي بأمن استهار مسب رأسو وحيزو دحري موداقو سوچك بدين بغيح كارد كاميدا تفانيو دين تفتصامي أفار نستات كل تدقائق مرميرو كبكع أب موداتا قوي بين بمهابو بدقفتن تنتنتي كعس أقرن تخونينو أزيز بزح جيزي أرستي كيسر حزي وتصدانيا قدايو بزينا قفيتات راي أي حالفلون قال قدسات أب مربب حبريتا change.org أنصارو أبيتوتا مالت بيتيشن كفيتو مالو أتوم كابز تفلالي دقفتي كتامات زأكبو زلو قدسات دين تغليلو كابز رح داننت نخبار اليوم طرعانهم ناب محبر كعس أقري عد إنجليز كغربو تداليوم زلو زخونت كلاب كبر وسن معدقي تصاوت سيران زعدقتو تصاوتاي اب التكايدو قطمات بقدامنت كتقملو تصبيو كنتيو ولاون ببزحي انت زي تطقمتلو كافي انت خفس اب تسلاسلو مددرات كتمزغبو غبويو نيزرلانداويت كلب اياكس زحلفه ورح طري كبر وسن معدقي تصاوت سيرا ب22.5 مليون باوند كاب انجليزاويت كلب ويسام نشمتتو ايفورياويات كاي سباسيان هالر اب ولدر ايروباو ليج نختصاوت اي مزغبتون انت بلناكم قبر ملصخم انت مخونه اب شامبيونز ليج اوروبا كاب مدبا سالساي درجه دحر محزا كاب توددر تغليفا اب اوروبا ليج نختساتف زتجددت اياكس نزي مسا كاب زطرنف اب شدش تغطمات كل تغولات زمزغبن 4 كعساسوخا نشتو زخشنن تصاوتاي ابزي استتقسو وددر كتمزغبو زي كالت بفلات زي كونسي زرزر اسمات 25 تساتفت تصاوتا نا محبر كعس اغري ابزلا اختلو نصور بزي كونه ملكع بمحدارو جيجا بمفصامايو እዛን ዝመጽ 18 ለካቲት አንጻር ፈረንሳዊት ክለብ ሊል ግጥም ተሰሪዑላ ዘሎ ጋንታ ነዚ ፈጽመቶ ዓበ ጊጋ ተረዲኣ ማሕበር ኩዕሶ እግሪ ኤውሮጳ ሕድገት ገይሩ ነቲ ተጻውታይ ንኸመዝግቦ ምሕጽንታ ኣቕሪባ እኳ እንተነበረት ምሕጽንታ ግን ተቐባልነት ኣይረኸበን ዩጋንዳዊ ተኸላኸላይ ስኮትላንዳዊት ክለብ ማርዝዌል ቤቪስ ሙጋቤ ኣብ ትሕቲ ፖርቱጋላዊ ኣጥቃዓይ ክለብ ጁቬንቱስ ክርስቲያኖ ሮናልዶ ንጸንሐ ክብረ ወሰን ዝበረኸ ዘላ ኣብ ኢዱ ኣእትይዎ ኣብ 2019 ሮናልዶ 2.56 ሜትሮ ቁመት ዘሎ ብራኸ ዘሊሉ አንጻር ክለብ ሳምፖዶሪያ ብርእሱ ጎል ብምእታው ክብረ ወሰን ከም ዝሓዘ ዝዝከር እዩ ቤቪስ ሙጋበኻ ኣብ ዝሓለፈ ሰሙን ጋንቱ ምስ ክለብ ሮዝ ካውንቲ ኣብ ዝተፋለመትሉ ካብዚ ናይ ሮናልዶ ተወሳኺ 4 ሴንቲሜትር ብራኸ ብምዝላል ሓድሽ ክብረ ወሰን ኣጽሒፉ ብድሕሪ ትግጥም ሙጋቤ ክርስቲያኖ ብቕዓቱ ከመሓይሽ ኣለዎ ብምባል ወዛ ወሳቢሉ ንክለብ ሬድ ስታር ቤልግሬድ ሲዕራ ናብ ፍርቂ ፍጻሜ ዋንጫ ኤውሮጳ ዝተገረት 17 ተጻወትቲ ዝሓቆፈት ክለብ ማንቸስተር ዩናይትድ ምስ ኣሰልጣንያ ኣካየታ ጋዜጠኛታታን ገለ ደገፍታን ብ6 ለካቲት 1958 ካብ ከተማ ቤልግሬድ ዩጎዝላቪያ ተበጊሳ ናብ ሃገራ ንምምላስ 609 ቁጽሪ በረራ ኣብ ዝተዋህባ መንገዲ ኣየር ብሪጣንያ ተሳፊራ እዛ ብሓፈሻ 44 ሰባት ሒዛ ዝነበረት ነፋሪት ናብ ማዕርፎ ነፈርቲ ከተማ ማንቸስተር ኣብ ተቕናዓሉ ዝነበረት እዋን ነዳዲ ንምምላእ ንእግረ መንገዳ ኣብ ጀርመናዊት ከተማ ሙኒክ ኣላጊሳ ነዳዲ መሊኣ ካብ መሬት ክትነቅል ምስ ፈተነት ግን ክልተ ግዜ ዓከሰት ነታ ነፋሪት ካብ ዝመርሑ ዝነበሩ ክልተ ኣብረርቲ ሓደ ዝኾነ ካፕቴን ጄምስ ታይን ሓደ ለይቲ ሓዲሮም ንጽባሒቱ ንኽብገሱ ነዚ ቀረበሉ ሓሳብ ነጺጉ ካብ መደብና ክንድንጉን ክንወፀን ኢና ብዝብል ምኽኒት ነቶም ካብታ ነፋሪት ድሮ ወሪዶም ዝነበሩ ተሳፈርቲ ድሕሪ 15 ደቂቕ ብምጽዋዕ ነታ ነፋሪት ንሳልሳይ እዋን ኣበገሳ ይኹን እምበር ኣብቲ መሕነኒ ወይ ከዓ ራንወይ ድሮ በረድ ወሪዱ ብምንባሩ ነታ ባይታ ክትሓድግ ተዳልያ ዝነበረት ነፋሪት ካብ መስመር ኣውፅኡ ምስ ሓጹር ናይቲ ማዕርፎ ነፈርትን ኣብቲ ከባቢ ዝነበረ ገዛን ከም እትጋጮ ገበራ በዚ ዘጋጠመ ሓደጋ ድማ 8 ተጻወትቲ ማንቸስተር ዩናይትድ 3 ኣባላት ስታፍታ ጋንታ 2 ጋዜጠኛታት ዝርከብዎም 23 ተሳፈርቲ ህይወቶም ክስእኑን ከለው 21 ድማ ድሒኖም ክለብ ማንቸስተር ዩናይትድ ነዚ ዓለት እዚኣ በብዓመትያ ብኽብሪ ትዝክራ ምስ ማንቸስተር ዩናይትድ ኣብ ሓደ ከተማ ትርከብ ማንቸስተር ሲቲ እውን ምስ ዩናይትድ ሓያል ህልኽን ጽልእን እኳ እንተለዋ ሳሕቲ ስርዓት ብዘይብሎም ደገፍቲ ዘጋጥም በዚ ሓደጋ ናይ ምልጋጽን ምሽክዕላልን ተግባራት እንተዘይኮይኑ ነዚ ዓለት ኣቕሊላ ኣይትርኣንያ እዚ እንብሎ ዘለና ብሞት ናይ ደቂ ሰባት ናይ ምሽክዕላል ዘይሰብኣዊ ተግባር በዝኾነ ፍጡር ወዲ ሰብ ክትግበር ብሓፈሻ ዘይቅበሉ እኳ እንተኾነ ብሓደ ተጻዋታይ ክካየድ እንከሎ ግን ንምእማኑ እውን ኣጸጋሚ እዩ
እዚ ኣሰቃቂ ሓደጋ ነፋሪት ከተማ ሙኒክ ዝሓለፈ ቀዳም 6 ለካቲት ንመበል 63 ዓመቱ ተዘኪሩ ነይሩ። ኣብዛ ዕለት እዚኣ ኸዓ ብራዚላዊ ኣካፋሊ ክለብ ማንቸስተር ሲቲ ፈርናንዲኒዮ ክልተ ሰብኣውነት ዝጎደሎ ዘይብስል ስእልታት ኣብ ማሕበራዊ ሚድያ ለጢፉ። እዚ ወዲ 35 ዓመት ተጻዋታይ ኣብ ትዊተር እናዘለለን ክልተ እዳው ንጎኒ ዘርጊሑን ከዓ ብተምሳል ነፋሪት ወይ ከዓ ርግቢት እናጎየን ከሎን ዘርኢ ስእልታት ከምኡውን ንሓዊ ኩዕሶ ነፋሪትን ሰሓቕን ዝውክል መስላዊ ምልክታት ወይ ከዓ ኢሞጂዩ ተጠቒሙ። በዚ ናይ ላግፂ ተግባሩ ኸ ንሱ ብደገፍቲ ማንቸስተር ዩናይትድ ብፍላይ ብኻልኦት ኣፍቀርቲ ኩዕሶ እግሪ ድማ ብሓፈሻ ዕልቢ ዘይብሉ ወቐሳታት ብጻዕቂ ይቐርበሉ ኣሎ። እቶም ደገፍቲ ብተወሳኺ ፌደሬሽን ኩዕሶ እግሪ ዓዲ እንግሊዝ ኣብ ልዕሊ ትማልያ ሲቲ ን8 ዓመታት ዝለበሰ ተጻዋታይ ስጉምቲ ክውሰድ ይሓትለዉ። ፈርናንዲኒዮ ድሕርቲ ዝወረዶ ሰፍ ዘይብል ነቐፌታታት ነቲ ለጢፍዎ ዝነበረ ስእልታት ከም ዝኣለዮ ተረጋጊጹ። ኣብ ኩዕሶ እግሪ ዝበዝሑ ተጻወቲ ብዝተኻለ መጠን ንዳኛን ተሓጋጋዚኡን ክታልሉ ይፍትን እዮም። እዚ ማለት ናይ ማእዝን ቅላዕ ይኹን ናይ ኢድ ዳርባ ንመጋጥምቶም እናተገብአ ንዓና እዩ ዝግባአና ኢሎም ከካትዑ ይረኣዩ። ብተወሳኺ እውን ብመጋጥምቶም ዘይተሃርሙ ክነሶም ወይ ከዓ ስማዊ ምትንኻፍ ጥራይ ተገይሩሎም እንከሎ ኣብ ባይታ ጠንቀላላዕ እናበሉ ንዳኛ ኣደናጊሮም ፍጹም ቅላዕ ወይ ከዓ ናፃ ቅላዕ ክረኽቡ ይጽዕሩ። ዋላ እኳ ምስ ምትእትታው ቫር ኣብ ክሊ ፍጹም ቅላዕ ብድያኑ ዘጋጥም ዝነበረ ጌጋታት እንተወሓደ ካብ ክሊ ፍጹም ቅላዕ ወፃኢ ዝተገብረ ምትላላት ዕውት ዝኾነሉ ኣጋጣሚ ግን ኣድዩ ትቑፀሮ። ከምዚ ዝተቐስናዮ ዳርጋ ብምልኦም ተጻወቲ ረብሓ ንምርካብ ንዳኛ ንኸደናግሩ ዝጽዕሩ ክነሶም ካብዚኦም ወፃኢ ካብ ብሱል ጥረ ዝኾኑ ብጌጋ ንዝተዋህቦም ረብሓ ነጺጎም ንግጉይ ውሳኔ ዳኛ ዘእርሙ ተጻወትኻ ሳሕቲ ይረኣዮም። ሓደ ካብዚኦም ተጻወቲ ኣጥቃዒ ኢጣልያዊት ክለብ ቶሪኖ አንድሪያ ቤሎቲ እዩ። ዝሓለፈ ቀዳም ክለብ ቶሪኖ አንጻር ክለብ አትላንታ ግጥም ሴሪያ ኣብ ተካይደሉ ዝነበረት እዋን ኣብ መበል 32 ደቂቕ ቤሎቲ ናብ ልዳት መጋጥምቲ ጋንታ እናገስገሰን ከሎ ኣብ ክሊ ፍጹም ቅላዕ ቀድሚ ምብጽሑ ጻሕ ኢሉ ወዲቑ። ዳኛ ድማ ፊስኩ ብምንፋሕ ንቶሪኖ ናፃ ቅላዕ ክህባ እንከሎ ምስ ቤሎቲ ተጎዝጊዙ ንዝነበረ ተኸላኻላይ ክለብ አትላንታ ክርስቲያን ሮሜሮ ድማ ስምዕታ ንኽህቦ ብጫ ካርድ ካብ ጅቡእ መዚዙ። ይኹን እምበር ሓለቓ ጋንታ ቶሪኖ ዝኾነ ኢጣልያዊ ቤሎቲ ገና ባይታ እንከሎ ሮሜሮ ኣብ ልዕሊ ዝኾነ ይኹን በደል ከም ዘይፈጸመ እኳዳ ባዕሉ ተዓንቂፉ ከም ዝወደቐ ንዳኛ ሓቢርዎ። ዳኛ ኸኣ ዘረባ ቤሎቲ ብምስማዕ ነታ ንሮሜሮ ከርእዮ መዲቡ ዝነበረ ካርድ ናብ ቦታኣ መሊስዋ። ቤሎቲ ብወገኑ ነታ ዝተዋህበቶ ነፃ ቅላዕ ብእግሩ ተንኪፉ ንተጻወቲ ክለብ አትላንታ ኣቕቢሎም። ካብቲ ዘገርም ቤሎቲ ነቲ ጋንቱ ክትረብሓሉ ትኽእል ዝነበረት ጉጉይ ውሳኔ ዳኛ ክሕሰም እንከሎ ጋንቱ 3-0 ትምራሕ ምንባራዩ። ኣብዚ ኣብ መወዳእታ 3-3 ዝተፈጸመ ግጥም ስፖርታዊ ርትዒ ወይ ፌር ፕሌይ ዘንጸባረቐ አንድሪያ ቤሎቲ ሓንቲ ጎል ኣቕፂሩ። ብዛዕባ ስፖርታዊ ርትዒ ካብ ተላዕለ ብ24 መጋቢት 1997 ኣብ መንጎ ክለባት ሊቨርፑልን ኣርሰናልን ኣብ ዝተሰላሰለ ግጥም ፕሪምየር ሊግ ሊቨርፑል 1-0 እናመርሐት እንከላ ኣጥቃዒ ሊቨርፑል ሮቢ ፎውለር ካብ ውድ ጋንቱ ንዝተቆርፀትሉ ኩዕሶ ኣብ ክሊ ፍጹም ቅላዕ ኣርኪቡ ንሓላዊ ልዳት ኣርሰናል ዴቪድ ሲማን ኣሽኪዑ ነጢሩ ክሓልፍ ኣብ ዝፈተነሉ ወዲቑ። ዳኛ ኸኣ ፎውለር ብሲማን ዝተሓንኮለ ስለ ዝመሰሎ ንሊቨርፑል ፍጹም ቅላዕ ሂቡ። ፎውለር ብሲማን ከም ዘይተሓንኮለ ብምሕባር ዳኛ ውሳኒኡ ንኽቕይር እኳ እንተተማሕፀነ እቲ ዳኛ ግን ኣብ ዝሃቦ ብይን ጸኒዑ። ነታ ብፎውለር ዝተሃርመት ፍጹም ቅላዕ ሲማን ኣድሒኑ ክተፍኣ እንከሎ ተጻዋታይ ሊቨርፑል ጃሶን ማካቲር ነታ ዝተተፈት ኩዕሶ ብኡ ንብኡ ምስ ሰኪዐት ጸንቢርዋ። እቲ ጸወታ ድማ ብዓወት ሊቨርፑል 2-1 ተፈጺሙ። ፎውለር ነታ ፍጹም ቅላዕ ኮነ ኢሉ ከም ዝሰሓታ ብዙሓት ወገናት ዝገልጹ እኳ እንተኾኑ ንሱ ግን ብሕምቀቱ ዳ እምበር ብዕላማ ኮነ ኢሉ ከም ዘይሰሓታ እዩ ዝሕብር። ኣብዚ ግዜ እዚ ኣብ ህንዲ ከመሰልጣኒ ኮይኑ ዝዓይ ዘሎ ወዲ 45 ዓመት ፎውለር በቲ ኣብቲ እዋን እቲ ዘርኣዮ ስፖርታዊ ርትዒ ካብ ማሕበር ኩዕሶ እግሪ ኤሮጳ ወይ ዩኤፋ ናይ ምስጋና ምስክር ወረቐት ተቐቢሉ ነይሩ። ግጥማት ውድድር ዋንጫ ኤፍኤ ካብ ሎሚ ጀሚሩ ክሳብ ድሕሪ ጽባሕ ሐሙስ ብዝካየዱ 8 ግጥማት ክቕጽል እዩ። በዚ ወፂኡ ዘሎ መደብ መሰረት ሎሚ ሰዓት 8 ፈረቓን ምሸት በርንሌይ አንጻር ቦርንማውዝ፣ ሰዓት 10 ፈረቓን ምሸት ማንቸስተር ዩናይትድ አንጻር ዌስትሃም ዩናይትድ፣ ጽባሕ ረቡዕ ሰዓት 8 ፈረቓን ምሸት ስዋንሲ ሲቲ አንጻር ማንቸስተር ሲቲ፣ ሰዓት 10 ፈረቓን ምሸት ሌስተር ሲቲ አንጻር ብራይተን፣ ሼፈልድ ዩናይትድ አንጻር ብሪስቶል ሲቲ፣ ሰዓት 11 ምሸት ኤቨርተን አንጻር ቶተናም፣ ድሕሪ ጽባሕ ሐሙስ ሰዓት 8 ፈረቓን ምሸት ወልቭስ አንጻር ሳውዝሃምፕተን፣ ሰዓት 11 ምሸት ባርንስሊ አንጻር ቸልሲ ክጻወተን። ተዓወቲ 8 ጋንታታት ናብቲ ኣብ 20 መጋቢት 2020 ዝካየድ ግጥማት ረብዕ ፍጻሜ ክሰግረን።
ዝኸበርኩም ተኸታተልትና ነዚ ዕለት እዚ ኣዳሊናልኩም ዝነበርና መደብ ስፖርት ተፈጺሙሎ ክሳብ ዝመጽእ ሰሉስ ብኻልእ ትሕዝቶ ንራኸብ ንኹልና በብዘለናዮ ሰላም እንትዕናን